መዝሙር ዳዊት ምዕራፍ 58። ኣቱም ደቂ ሰብ፣ ስቕ ብምባልኩም ዶ ጽድቂ ትዛረቡ? ሓቂ ዶ ኸትፈርዱ ኢኹም? ኣብ ልብኹምስ እባ በደል ደኣ ትብድሉ፣ ግፍዒ ኣእዳውኩም ኣብ ሃገር ትመዝኑ። ረሲኣን ካብ ከርሲ ወላዲቶም ጀሚሮም ኣግለሱ፣ ሓሰውቲ ካብ ማህጸን ወላዲቶም ጀሚሮም ተጋገዩ። ሕንዚ ተመን ዝመስል ሕንዚ ኣለዎም። ከምቲ ድምጺ ኣስማተኛታት ናይቲ ፈላጥ ጠንቋሊ እኳ ኸይሰምዕ ኢሉ ኣዝናኑ ዚዓብስ ጸማም ተመን እዮም። ወኣምላኽ ኣስናኖም ኣብ ኣፎም ሰባብሮ። ጐይታየ፣ ኮራርምቲ ሽደናት ኣንበሳ መዝሐቕ። ከም ዝክዖ ማይ ይከዓዉ፣ ፍላጻታቱ እንተገተረን ይጉደማ። ከምቲ ክኸይድ ከሎ ዚመክኽ ኣረነ፣ ከምቲ ጸሓይ ዘይረኣየ ቁላዕ ሰበይቲ ይኹኑ። ቆራርዕኩም ሓዊ ቐሸም ከይቀረቦ፣ ህቦብላን ንጥሉልን ንንዱድን ይመንጥሎ። ጻድቕ ንምፍዳይ ሕነ ርእዩ ክሕጐስ፣ ኣእጋሩ ብደም ረሲእ ክሕጸብ እዩ። ሰባት ከኣ፣ "ብሓቂ ንጻድቕ ስፍራ ኣለዎ፣ ብሓቂ ኣብ ምድሪ ዝፈርድ ኣምላኽ ኣሎ" ኪብሉ እዮም።